بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. وأسعد الله أيامكم باليمن والبركات، وجعلني وإياكم من المباركين أينما كنا، إنه ولي ذلك والقادر عليه. ክቡራት ኣሕዋትን ኣሓትን፣ ሎማዓንቲ ዕለት 26 እዩ። ለይለት 27 ድሕሪ መቕሪብ ክትጅምር እያ። ኣብዚ ዓለም፣ እስላማዊ ዓለም ተሪኢና፣ ናይ ኩሉ መዓልቲ ገዲፎም ኣብዛ ለይቲ እዚኣ ክቃለሱ ትሪኦም። ኣብ መሳጊድ ብዙሕ ፀቕጥቅጥ ትርኢ። ለይለተል ቀድሪ እያ ኢሎም ክቃለሱ ትሪኦም። ሕጂ እንታይ ንኸውን ኣለና? ነዚ ኩሉ ረመዳን ገዲፍና ኣብዚኣ ንቃለስ ኣለና። ምናልባት፣ ጠብዓን እዚ ኩሉ ንምንታይ እዩ? ለይለተል ቀድሪ ስኒ ለይለት 27 ዝብል ተኣሽሙ ርጉፅ ዝኾን ዘረባ ሒዞም እዮም ከምኡ ዝብሉ ኣለዉ ማለት እዩ። وفعلا ገሊኦም ሰሓባ رضي الله عنهم በዓል ኡበይ እብኑ ከዕብ رضي الله عنه وغيرهم እንታይ ይብሉ ነይሮም? ለይለት 27 ሲ ለይለተል ቀድሪ እያ ኢሎም። ግን ዑለማእ ድማ ኢሎምና፣ እወ፣ ኣብ ዝበዝሕ ግዜ ወይ ርጉፅ ዝኾነ ለይትታት ትውዕለሉ ለይለተል ቀድር ኣብ ለይለት 27 እዩ። ግን ኣብ ካልእ ኣይትውዕልን ማለት ኣይኮነን። ኣብ ለይለት 21 ክትከውን ትኽእል እያ። ኣብ ለይለት 23፣ 23 ክትከውን ትኽእል እያ። ኣብ ለይለት 25 ክትከውን ትኽእል እያ። ኣብ ለይለት 29 ክትከውን እውን ትኽእል እያ። ስለዚ ኣነ ኣይንቃለስ፣ ያኒ ዒባዳታት ኣይነካይድ ኣይኮንኩን ዝብል ኣለኹ። ግን ኣነ እንታይ እየ ዝብል ኣለኹ? ያኒ ምናልባት ገሊኡ ሰብ እንታይ ይገብር? ኣብዛ ለይቲ እዚኣ ምሽ ይቃለስ፣ ኻላስ ረመዳን ኣኺሉ እዩ ኢሎም ሽዕኡ ዕለት 27፣ ዕለት 28፣ ዕለት 29 ኻላስ ብሸለልትነት ረመዳን ከም ተወደአ ገይሮም ይወስድዎ። መን ከምኡ ኢሉ? መን እዩ ከምኡ ኢሉ? ከምኡ ዝበሃል የለን። ስለዚ ንሕር ዝዝከረኩም ኮይኑ ኣብ ናይ ለይለቱል ቀድር ክንዛረብ ከለና 10 ሰንዱቕ እንድሕር ኣለና ኮይኑ ኣበይ ከም ዝኾነት እዛ ጀውሃራ እዚኣ ኣይንፈልጥን ኢና። ጀውሃራ ተፈታዊት ተደላይት ስለ ዝኾነት ያኒ ብኩሉ ክእለትና ክንደልያ ኣለና ምእንትን ክንረኽባ ምእንታን። ግን ኣብዚኣ ለይቲ እዚኣ ኣደላ ግድን ኢልና ተብልና ሕራይ ተረኸብናያ ኸ ኸስር ኣለና ማለት እዩ። ሊኣኑ እሳ ድያ እሳን ከም ምዃኑ ዳሕራይ እዩ ዝፍለጥ፣ ሕጂ ኣይኮነን ዝፍለጥ። ስለዚ ኣነ ንምንታይ እዚ ኩሉ ዘረባ ዝዛረብ ዘለኹ? ምእንትን እቲ ሰብ ኣብዛ ለይቲ እዚኣ ኣሞኒ እቲ ካልእ ለይቲ ወላ ሓንቲ ብሸለልትነት ንረኣዮ ዝብል ኣለኹ ኮይኑ ሰብ ካይርድኦ ምእንታን። ወፍዕለን እዛ ለይለት 27 እዚኣ ኣድላይት ለይላ፣ ያኒ ኣድላይ እዩ ንሕና ከም ዝከኣል ጌርና ዒባዳታት ከነካይደላ። እወ፣ እቲ ካልእ መዓልቲ ንቃለስ ነርና ኢና፣ ዝመፅእ ዘሎ መዓልቲ እውን ክንቃለስ ኢና እንሻኣላህ። ግን እዛ ለይቲ እዚኣ እውን ኣፀቢቕና ክንውስኽ ኢና ማለት እዩ። ወላ ሓንቲ ዝኽልክል ነገር የለን። ግን ኣነ እንታይ እየ ከርድእ ደልየ ኣለኹ? ንኻልእ መዓልትታት ወካልእ ለይትታት ብሸለልትነት ካይንሪኦ እየ ዝብል ኣለኹ። እዚ እንድሕር ተረዲእና፣ ሕጂ እምበኣረይ ኣብ ናይ ለይለት 27 ንእቶ። ሕራይ፣ ቅድሚ ሕጂ ኣብ ናይ ለይለቱል ቀድር ብዙሕ ተዛሪብና ነርና። እንታይ ከም ንገብር፣ እንታይ ከም ንሰርሕ፣ ዱዓ ከም ንገብር፣ ቁርኣን ከም ንቐርእ፣ ሰደቓ ከም ነውፅእ፣ ንረብል ዓለሚን ክንዝክር፣ ኩሉ ዝከኣል ሰላት ክንሰግድ፣ ሰላት ተራዊሕ ኮይኑ፣ ሰላት ቅያም ኮይኑ፣ ኩሉ እዚ ክንገብር ቃልሲ ከነካይድ ከም ዘለና ኣረጋጊፅና። እወ፣ ካብቲ ከብሎ ደልየ፣ ኣተኪረ ክዛረበሉ ደልየ ዘለኹ ዱዓ፣ ዱዓ፣ ثم ዱዓ፣ ثم ዱዓ። ዱዓ ከነብዝሕ ኣለና። እወ፣ ንቐርእ ኢና ቁርኣን፣ እወ፣ ንሰግድ ኢና፣ ግን ዝበዝሕ እንታይ ኢና ንገብር? ዱዓ ኢና ንገብር። ስለዚ ስትና ዓኢሻ ረዲየላሁ ዓንሃ ንሰይድና መሓመድ ዓለይሂ ሰላቱ ሰላም እንታይ ኢላቶም? እንድሕር እዚኣ ለይለቱል ቀድሪ ኮይናስ እንታይ ክብል? ኢላ ሓቲታቶም። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? قولي اللهم إنك عفو تحب العفو فاعف عني። ቀደም ኣብ ሃገርና እንታይ ኢሎም የፃውቱና ነይሮም? ሓንቲ ሰበይቲ ስኒ ለይለቱል ቀድሪ ኮይና እሞ ኢላ እቲ ርእሳ በቲ ፍንስቴራ ኣውፃእ ኣቢላቶ ስኒ፣ ረቢ ጨጉረይ ኣንውሓለይ ክትብል ሲ ረቢ ርእሰይ ኣግጅፈለይ ኢላ ዱዓ ገይራ ሲ እቲ ርእሳ ገጅፍ ኮይኑ ስኒ ክትመልሶ ኣይከኣለትን በቲ ፍንስቴራ ኢሎም የስሕቑና ነይሮም። ናይ ለይለቱል ቀድሪ ወይ ናይ ከምዚ ዝኣመሰለ መዓልትታት ናይ ኣዱንያ ምሕታት ኣይኮነን። እወ ትሓትት ትኽእል ኢኻ፣ ሽግር ኣይኮነን። خيري الدنيا والآخرة፣ ላኪን ብዝያዳ ኣብዚኣ ዱዓ እዚኣ እንድሕር ኣቢልና እንድሕር ኣስተውዒልና፣ اللهم إنك عفو تحب العفو فاعف عني። ረብል ዓለሚን ዓፉ ይበለና ኢልና ዱዓ ክንገብር ኣለና ማለት እዩ። ንምንታይ እዩ እዚ ተበልና? ወላሂ ዘንብና ብዙሕ እዩ። ዘንብና ንፈልጦ ኣሎ፣ ዘንብና ዝገበርናዮ ዘይንፈልጦ ድማ ኣሎ። ስለዚ እንታይ የድልየና ኣሎ? ዓፉ ናይ ረብል ዓለሚን የድልየና ኣሎ። ዓፉ ናይ ረብል ዓለሚን ክንረክብ ድማ ከምዚ ዝኣመሰለ ግዜታት ብዝከኣል ዱዓ ክንገብር ኣለና። اللهم إنك عفو تحب العفو فاعف عني። ኣፍ ደገ ናይ ረብል ዓለሚን ኣብ ኩሉ ግዜ ክፉት እዩ። ኣፍ ደገ ናይ ረብል ዓለሚን ኣብ ኩሉ ግዜ ክፉት እዩ። ምሸት ኮይኑ፣ ቀትሪ ኮይኑ፣ ኣብ ዝኾነ ግዜ እቲ ባብ፣ እቲ ኣፍ ደገ ናይ ረብል ዓለሚን ክፉት እዩ። ረብል ዓለሚን እንታይ ኢልና? وقال ربكم ادعوني أستجب لكم። ኣብ ናይ ዱዓ ቅድሚ ሕጂ ጠቒስና ነርና። እወ፣ ግን ከነረጋግጾ ኣለና። ንሕና ክንደይ ሽግር ክጓነፈና ከሎ፣ ክንደይ ሃውቂ ክረኽበና ከሎ፣ ሓንሳ ሓንሳ የድንጽወና እዩ። ዱዓ ኣይንገብርን። ላኪን ረብል ዓለሚን ኣፍ ደገይ ክፉት እዩ ዘሎ እሞኒ፣ ንዑ ዱዓ ግበሩ፣ ኣይትሕመቑ። ሸጊርኩም ዘሎ ሽግርኩም ክፈትሓልኩም እዩ። ገለ ነገር ደሊኹም ክህበኩም እዩ። ዓፉ ደሊኹም፣ ምሕረት ደሊኹም፣ መቕፊራ ደሊኹም ክህበኩም እዩ። ተውባ ክትብሉ ደሊኹም ክህበኩም እዩ። وقال ربكم ادعوني أستجب لكم وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون። ስለዚ ኣብዚ ከም ዝኣመሰለ ለይቲ እወ ንቐርእ ኢና ቁርኣን፣ እወ ኣዝካር ንገብር ኢና፣ እወ ሰደቃ ንስድቕ ኢና፣ ሰላት ተራዊሕ ክንሰግድ ኢና፣ ሰላት ልቅያም ክንሰግድ ኢና፣ ኩሉ እዚ ክንገብሮ ኢና። ላኪን ብዝያዳ ክንገብሮ ዘለና ኣብዚ ከም ዝኣመሰለ፣ ያኒ፣ ጠብዓን ኣብ ኩሉ መዓልትታት፣ ካብ ረመዳን መጀመርታ ጀሚርና ክሳብ መጨረሽታ፣ ግን እቲ ኣሎ እንዶ ገሊኡ ግዜታት ፍልይ ዝበለ እንታይ ሽሙ ዘለዎ፣ ያኒ፣ ብልጸት ዘለዎ ስለ ዝኾነ፣ ኣብዚ ከም ዝኣመሰለ ግዜ ድማ ዱዓ ብዝያዳ ከነብዝሕ ኣለና። ሊኣኑ ቅያም ሌል ክንገብር ከለና ኣኽረ ሌል ሰዓት 2 ኮይኑ፣ ሰዓት 3 ኮይኑ፣ ቀቅድሚ ፈጅሪ ኮይኑ፣ ኣብዚ ከም ዝኣመሰለ ግዜ ክንደይ ነገራት እዩ ተኣኪቡ ዘሎ ኣብዚ ግዜ እዚ። ቀዳማይ ለይለቱል ቀድር ክኸውን ይኽእል እዩ። ካልኣይ في الثلث الأخير من الليل ኢና ዘለና። ስለዚ እንታይ ክንገብር ኣለና? ዱዓ ከነብዝሕ ኣለና። ኣብ ዱዓ ክንሓምቕ የብልና፣ ፈንተት ክንብል የብልና። ብጠቢዓት ልሓል ለይለት 27 ከምቲ ዝበልናዮ ምናልባት ለይለት ልቀድር ክትከውን ትኽእል እንድያ። ስለዚ እቲ ከነዘክረኩም ንፈቱ ናይ ለይለት ልቀድር ዝበልናዮ፣ إنا أنزلناه في ليلة القدر፣ ለይለት ልቀድር ቁርኣን ዝወረደሉ ታእሽሙ እዩ፣ ቁርኣን ዝወረደሉ ግዜ እዩ። ካልኣይ ድማኒ እቲ ዒባዳ ናይ ለይለት ልቀድር ክንዲ 83 ዓመትን 4 ወርሕን እዩ፣ ኣይትርስዕዎን ኢኹም እንሻ ኣላህ። ሳልሳይ ድማኒ መላኢካ ይወርዱ፣ መራሒኦም ሰይድና ጅብሪል ዓለይሂ ሰላቱ ወሰላም። ራብዓይ፣ እቲ ናይ ዓመት ሙሉእ፣ ናይ ዕድሜና ኮይኑ፣ ናይ ርዝቅና ኮይኑ፣ እቲ ክፍሊት ካብ ታእሽሙ ዝወፅእ፣ ካብ ኣለውሕ ልማሕፉዝ ዝወፅእ፣ ሽዕኡ ካብኡ ወፅእ፣ ኣብዚ ግዜ እዚ፣ ኣብዚ ለይቲ እዚ ይወፅእ ማለት እዩ። إنا أنزلناه في ليلة مباركة إنا كنا منذرين فيها يفرق كل أمر حكيم، فيها يفرق كل أمر حكيم፣ ካብ ለውሕ ልማሕፉዝ ይወፅእ ማለት እዩ። ዳሕራይ መጨረሽታ ድማ ሰላም እያ፣ ክሳብ ፈጅሪ ዝኸውን ሰላም ስለ ዝኾነት። ሕጂ ምናልባት ብዝበዝሕ ግዜ ለይለት 27 ለይለት ልቀድሪ ስለ ዝኾነት ኣፀቢቕና ድማ እቲ ዝከኣል ናይ ዒባዳታት፣ ዝከኣል ናይ ቅራኣት ልቁርኣን፣ ዝከኣል ናይ ዱዓ፣ ዝከኣል ናይ ሰደቃ፣ ዝከኣል ናይ ዚክሩላህ ስብሓነሁ ወተዓላ፣ ዝከኣል ናይ ኩሉ ብዝከኣል ንቃለስ። ብዝከኣል ድማ እቶም ደቅና ድማ ተስኡ ንብሎም፣ ነተስኦም፣ ንሕብሕቦም፣ ነባራትዖም ምእንትን ከም ዝኣመሰለ ኣድላይ መዓልትታት ኣድላይ ለይትታት ስለ ዝኾነ ንዑ መፃወቲኹም ግደፉ፣ ድቃስኩም ግደፉ፣ ንዑ ስገዱ፣ ንዑ ዱዓ ግበሩ። ናብ መስጊድ ደቅኻ ሒዝካ ክትከይድ ትኾንካ ናብ መስጊድ ሒዝካዮም ትኸይድ። እንድሕር ኣብ ገዛ ክትሰግዱ ኮንኩም ኣብ ገዛ ክትሰግዱ ከለኹም ብሓንሳእ ትሰግዱ። ከምኡ እንዳበልና ከምኡ እንዳበልና ኣብ ደረጃ ስብሓንላህ ዓሚ ኣብ ናይ ኮሮና ተኣሽሙ ናይ ሃውቂ ናይ ኮሮና ኣይትርስዕዎ እንተኾኑ ሕጂ ዓመት ዳርጋ ዓመት ጌርና ኣለና። ኣብዚ ከም ዝኣመሰለ ግዜ ዓሚ ኩላህና ኣብ ገገዛና ኮይንና ኩላ ኣብ ገዛኣ ኮይና ትቃለስ እያ ነይራ። ስብሓንላህ እንታይ ይብሉ፣ ሩበ ዳረትን ናፊዓ፣ ወይ ጎድኣና እንዳበልና ግን ጠቕምና ኮይኑ እንታይ ኮይንና ገሌና ማሻ ኣላህ ኣወለን እቲ ገዛውትና ኩነታቱ እንታይ ከም ምዃኑ ክንፈልጦ ጀሚርና። ካልኣይ ምስ ደቅና ምስ ኣንስትና ኣፀቢቕና ቀሪብና። ሳልሳይ እቲ ዒባዳታት ሰብኣይ ምስ ደቁ ኣወዳት ኣብ መሳጊድ ከይዱ ዝሰግዶ ዝነበረ ብሓንሳእ ክሰግዱ ጀሚሮም። ካብቶም ደቅና እቲ ክእለት ዘለዎም ኣብ ናይ ምቕራእ ቁርኣን ክእለት ዘለዎም ሰላት ከስግዱና ማሻ ኣላህ ኣብ ክንደይ ገዛውቲ ደቆም ከስግድዎም ጀሚሮም። ደቆም ክእለት ከም ዘለዎም ክፈልጡ ክኢሎም፣ ድሩስ ክገብሩ ጀሚሮም። ብሓንሳእ ኮይኖም ዱዓ ገብሩ። ምውፃእ የለን። ያኑ ገሊኦም ደቅና ብሕልፊ ርኢኻ እንታይ እዮም ዝብሉኻ? ክፃወቱ ኸዱ ወይ ክዛወሩ ኸዱ፣ ያኑ መንእሰያት ስለ ዝኾኑ። ግን ተሓቢሶም ስለ ዝነበሩ ኻላስ ግዴታ እያ፣ ወይ ምድቃስ እያ ወይ ድማ ምሳና ኮንካ ተኣሽሙ እያ። ስለዚ ገሊኦም ኣቦታት እንታይ ገይሮም? ንዓ ዝወደይ እዚ ሕጂ ግዜኡ ኣይኮነን ኢሎም ነቲ ሰብሪ ክዕልምዎም ጀሚሮም። ነቲ ካብዚ ጉዳያት ናይ ኢንተርኔት ኮይኑ ናይ ምድቃስ ኮይኑ ናይ ካልእ ልምዲ ኮይኑ ካብኡ ክንርሕቕ ከም ንኽእል ኣፍሊጦሞም ናብኡ መንገዲ ክሕዙ ጀሚሮም። ስለዚ ንሕና ኣልሓምዱሊላህ ክሳብ ሕጂ ደሓን ኢና ዘለና። ግን ከምኡታት ክርከብ ከሎ ስኒ ኣብዚ ከም ዝኣመሰለ ክንጥቀመሉ ንኽእል ኢና ማለት እየ ኣነ። ስለዚ ነቶም ደቅና ንሕና ኢና ነልምዶም። ምስ ዓበዩ እንድሕር ዘይለመዱ ሕጂ ምስ ዓበዩ ዳርጋ ከለምድዎ ኣይኮነን፣ ብቀሊል ኣይኮነን። ላኪን ብሕጂ ቀስ እናገበርና ቀስ እናገበርና ወላ ሙሉእ ብሙሉእ ተደይኮነ ወላ ፍርቂ ተኾነ ወላ ርብዒ ተኾነ ምሳና እንድሕር ተሳቲፎም ፅባሕ ንግሆ ልምዲ ክኾኖም እዩ። ኣብ ዝመፅእ ዘሎ ናብርኦም ድማ ከምኡ ገይሮም ንሳቶም ንደቆም እውን ከምኡ ገይሮም ክመርሕዎም እዮም፣ ከምኡ ገይሮም ክኸብክብዎምን ክሕብሕብዎምን እዮም ማለት እዩ። ስለዚ ንሕና ደቅና ኣብዚ ከም ዝኣመሰለት ኸይራት ድማ ኣይንረስዓዮም። ሊኣኑ እዚኣቶም ሓላፍነትና እዮም። ኣዴታትን ኣሓትን ዘለዋ ፈቐዶ እንታይ ሽሙ መጥበኽ ክሽነ ግዜኽን ኣይትቕተልኦ። ግድን ኣይኮነን ኩሉ ነገር ክንበልዕ፣ ግድን ኣይኮነን። እዚ ክተርፍ ይኽእል እዩ። ያኒ ቁርብተ ቁርብተ ብልዒ ናይ ትማሊ ዝነበረ ወይ ዋላ እውን ተገዲዱ ካብ ደገ ገዚእና ክንበልዕ ንኽእል። ላኪን ዝበዝሕ ግዜኽን ኣብ ክሽነ ክትሕልፍኦ እቲ ኸይራት እወ ረቢ ኣጅሪ ክተበልክን፣ ግን ንሕና እውን እቲ ዓቢ ኣጅሪ ከም ዝኣመሰለ ኣብዚ ከም ዝኣመሰለ ግዜ ክትሰግዳ፣ ቁርኣን ክትቀርኣ፣ ዱዓ ክትገብራ፣ ንረቢ ልዓለሚን ክትዝክራ ኣድላየ ስለ ዝኾነ እስኻትኩም እውን ሕጂ ካብዚ ግደፍኦ። እቲ መጥበኽ ይተዓፀው፣ እቲ ክሽነ ይተዓፀው፣ ናብ ሰላትክን ቅረባ፣ ናብ ረቢ ልዓለሚን ቅረባ። ኣብቲ ክሽነ ከለኽን ኣብቲ መጥበኽ ከለኽን ከማን ኣይትሕመቓ፣ ንረቢ ልዓለሚን ዘክራ፣ ምስ ረቢ ልዓለሚን ተዛተያ። ካብቲ ረቢ ልዓለሚን ዝደልዮ ትእዛዝ ካብኡ ፈንተት ኣይትበላ፣ ግዜ ሰላትክን ኣይትቕተላ። ኩሉ ረቢ ልዓለሚን ዝኣዘዞ ኣብ ገጊዜኡ ግበርኦ፣ ምእንቲ ረቢ ልዓለሚን ኣጅሪ፣ ዓቢ ኣጅሪ ክኸትበልክን። ረቢ ንዓናን ንዓኻትክን ንኹላህና ኡመት ልእስላም ናብ ኸይር ረቢ ልዓለሚን የምርሓና ኢልና ንረቢ ልዓለሚን ዱዓ ንገብር ማለት እዩ። ሊኣኑ ገሊኡ ሰብ ይርሳዕ እዩ። ኣበይ ኣላ ኣዴኹም? ኣብ ታሽሙ መጥበኽ ኣላ እንዳበሉ ከምኡ ጌርካ እቲ ግዜ ይጠፍእ። ንሕና ድማ ኣሓትና፣ ኣዴታትና ወኣንስትና ከምዚ ኢለን ግዜአን ክጠፍአን ኣይንደሊና። نسأل الله سبحانه وتعالى أن يوفقنا وإياكم لقيام ليلة القدر إيمانا واحتسابا، إنه على ذلك قدير وبالإجابة جدير. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.